ከምኡ ድማኒ ኢጋድ ኣሜሪካ ዘላቶ ስምምዕ ምቁራፅ ተኩሲ ከም ተኸተመ ይገልጽ። እንታይ ድብል ንሱ እቲ ናቱ መግለጺ ኣብ መንጎ መንግስቲ ኢትዮጵያን ኣብ መንጎ ህወሓትን ዝተኸተመ ስምምዕ ሽሑኳት ናይ 2 ዓመት ኩናት ደው ኣቢሉ ናቱ ውፅኢት ከዓኒ ኣማይት ማለት እቲ ኩናት ጠጠው ኣቢሉ ነቲ ናይ 2 ዓመት ኩናት ክገልጾ ከሎ ሞት ናይ ኣማይት ኣሽሓት ንጹሓት ሰባትን ከምኡ ከዓኒ ብሚልዮናት ዝቁፀሩ ኢትዮጵያውያን ከም ዘፈናቐለ ይጠቅስ። ሎሚ ነቲ ፅምብል ኣመልኪትና ኣብ ንገብሮ ዘሎ ዝኽሪ ከዓ እዩ ዝብል ንሱ ኣሜሪካ ነቶም ኣብቲ ኩናት ዝሞቱን በቲ ኩናት ዝተመዛበሉን ብኡ ካልእ መጉዳእቲ ዝበፅሖምን ከምቲ ዝዝክሮም ይገልጽ። ድሓር እንታይ ዝብል ኣሜሪካ ነቲ ድሮ ተኻይዱ ዘሎ ስጉምትታት ወይ ድማ እቲ ፕሮግረስ ንብሎ ምዕባለታት ተጨቢጡ ዘሎ ንዕኡ ከም ትድግፎ ወልካም ከም ትገብሮ ግን ከዓኒ ብዙሕ ነገር ዝጎደለ ከም ዘሎ ይገልጽ እሞኒ ሓደ ካብቲ ጎዲሉ ኢሉ ዘቐምጦ ዘሎ ንኣብነት ካብቲ ዕውት ኢሉ ዝገለጾ ኣብ ትግራይ ኢንተርም ሪጅናል ኣድሚኒስትሬሽን ከም ተመስረተ እሱ ከዓ ከም ሓደ ስጉምቲ ወይ ድማ እወታዊ resumption of essential services ወይ ድማ እቲ ኣገልግሎት ምጅማሩ ናይ provision of humanitarian assistance ናይ ሰብኣዊ ሓገዛት ቀረብ ከምኡ ድማ facilitation of access for international human rights monitor in ትግራይ ማለት ነቲ ሰብኣዊ ኩነታት ዝከታተሉ ኣካላት ኣብ ትግራይ ምእታዎም ከምኡ ድማ እቲ ናይ verification and compliance mechanism ብኣፍሪካን ዩኒየን ዝግበር ንሱም ከም ጭቡጥ ነገር ገሊፅዎ ወይ ድማ ናይ ኣፍሪካ ሕብረት ላዕለዋይ ልኡኽ ነቲ ዕጥቂ ምውራድ ዝከታተል ገለ ዝኣቱ ዝነበረ ንዑ ማለት እዩ። እዚ ሕጂ ነቲ ኣብ መወዳእታ ካርሞ ዝደለየ the government and transitional justice working group of experts ገለገለ ስቴፕስ ከም ዝወሰዱ ይገልጽ ማለት እዩ። ድሓር ኣብቲ ሳልሳይ ፓራግራፍ እንታይ ይብል it is important however ይብል ሕጂ ወይ ድማ ካብቲ ጎዲሉ ኣሎ ዝብሎ እሱ ብድሆታት ከም ዘሎ ይገልጽ። ሓደ ካብቲ ውድሆታት ኢሉ ኣቐሚጥዎ ዘሎ while TPLF forces have disarmed heavy weapons ማለት ሽሑኳት ዕጡቃት ናይ ወይ ህወሓት ሽሑኳት ከበድቲ ኣፅዋርናታ እንተረከበት ግን እቲ ናይ ወይ ገለገለ ውዲ ሞቢላይዝ እኳ እንተገበረት ሞር ኣክሽን ከም ዘድሊ ይገልጽ። ኣብታ ቀፂሉ ከዓ ኤርትራን ፎርስስ ማስ ፉሊ ዊዝድሮው ከዓ ይብል ሰራዊት ኤርትራ ሙሉ ብሙሉእ ክወፅእ ኣለዎ ይብል። ድሓር ኣብታ ቀፂሉ ዘቐምጣ ዘሎ both Ethiopia and Eritrea must refrain from provocation and respect the independence, sovereignty and territorial integrity of all countries in the region ይብል። ክልቲአን ኤርትራ ይኹን ኢትዮጵያ ካብ ዝኾነ ይኹን ምትኹታኽ ክቋርፅካን ክልቲአን ንላዕላውነት ግዛኣታዊ ሓድነት ወይ ቴሪቶሪያል ኢንቴግሪቲ ንብሎ ናይ ኩለን ሃገራት ክኽበር ኣለዎ ኣሜሪካ ነዚኣ ትድግፍ እዩ ዝብል። ከምኡ ድማ ይብል ሕጂ we are remained concerned ሸቕሎት ኣለና ኣብ ኣምሓራ ኣብ ኦሮሞ ኣብ ካልእ ክፋላት ናይ ኢትዮጵያ ዘሎ ግጭት እውን የተሓሳስበና እዩ ይብል። ቀፂሉ ብዙሕ ሂማን ራይት ቫዮሌሽን ኣብ ኢትዮጵያ ከም ዘሎን ንሱ እውን ሸቕሎት ከም ዝፈጥረሎም ይገልጽ። ኣብቲ ራብዓይ ፓራግራፍ ክኸይድ ከሎ ሉኪን ኣሄድ ብል ንዝመፅእ ይብል ሕጂ እሱ ኣሜሪካ ነቲ ስምምዕ ተግባራዊ ንምዃን ከም ትሰርሕ ብዓብዪ ከዓኒ ነቲ ዲስኣርማመንት ዲሞቢላይዜሽን ኤንድ ሪኢንተግሬሽን ፕሮግራም መሊኡ ንኽፍፀም ከምኡ ከዓ እቲ ፕሮሞት ፒስ ጃስቲስ ፕሮስፐሪቲ ኤንድ ኣካውንታቢሊቲ ኔሽን ዋይድ ኣብ ሙሉእ ሃገር ዘሎ ሰላም ፍትሒ ብልፅግና ተሓታትነት ንምስፋን ከም ትሰርሕ ይገልጽ ማለት እዩ። ኣብቲ ትሕት ኢልካ ዘላ ኣቐሚጥዋ ዘሎ we are urgently call for dialogue to address the conflict in ኣምሓራ and ኦሮሚያ እዚ እንታይ ይብል ብቕልጡፍ እናሓቶ ኣብ ክልል ኣምሓራን ኣብ ኦሮሞን ዘሎ ግጭት ደው ንኽብል ዳያሎግ ንኽግበር ንሓትት ይብል ማለት እዩ። ሓፈሻዊ እቲ ስቴትመንት ናይ ስቴት ዲፓርትመንት ተቕሊልካ ክትሪኦ ከለካ ብዙሕ ኣርእስታት ዝተንከፈ እዩ ግን
ብሓደ ወገን ኣብቲ እታ ስቴትመንት በይና ኣናላይዝ ክትገብራ ከለኻ እንታይ ተረዳእካ መንግስቲ ኣሜሪካ ሙሉእ ብሙሉእ ምስ መንግስቲ ኢትዮጵያ እምነት ኣለዎ ክትብል ኣይትኽእልን። ኣብናቱ ንኩሎም ወገናት ደሐጉስ ነጥቢ ከቐምጥ ይፈቲኑ። ብሓደ ወገን ንህወሓት ይነቅፍ ሙሉእ ዕጥቃ ወረደትን ይብል፣ ግን ከዓኒ ከበድቲ ብረት ምርካባት ፅቡቕ ስጉምቲ ይብሎ። በቲ ሓደ ወገን ኣብ ናይ ኤርትራ ክበፅሕ ከሎ ኤርትራ ሙሉእ ካብ ሰራዊታ ክስሕብ ኣለዋ ይብል እሞ በቲ ሓደ ቅምጥል ኢሉ ከዓኒ ካልኦት ሃገራት ዝገብሮ ፕሮቮኬሽን ከዓኒ ጠጠው ክብል ኣለዎ ይብል። ኣብቲ ናይ ኦሮሞ ናይ ኣምሓራ ዘለውን ማለት ትግጭት ኣተሓሳሳቢ ከም ምኳኑ ንኣሜሪካ ከምዘሻቐዳ ኮታስ ጠሚርካ ክትሪኣ ከለካ እታ ስቴትመንት ዓቃባዊት ክትብላ ትኽእል ንኩሎም ወገናት ከተዕግብ ትኽእል ኢሎም ማቴማቲካሊ ኢሎም ደውፅዋ እያ ክትብል ትኽእል ኢኻ። ባላንስድ ክገብሩ ኣይፈቲኖም ዘለዉ። ሓፈሻዊ ግን ኣብኣ ከም ነቐፌታ ክትቀርብ ትኽእል እንታይ እዩ ኣብታ ናይ ኤርትራ ሰራዊታ ክስሕብ ኣለዋ ኢሉ ቆሚጥዋ ዘሎ እሳ ኣክቹዋሊ ነቲ ኩንነት ዘየንፀባርቕ ነጥቢ እትየሙላ ኣሎ። ሕጂ እቲ ሕቶታት ከምፅኦ ዘለዉ ስፔሲፊክ ቦታ ኣይገበረን። ኤርትራ ሰራዊት ማስ ፉሊ ዊዝድሮ ኢትስ ትሩፕስ እዩ ዝብል ካበይ እቲ ዊዝድሮ ዝብሎ ዘሎ ንፁር ኣይኮነን። እንታይ ድዛርብ ማለት ክላሪቲ ዘይብሉ ስቴትመንት ኤርትራ ድማ ሰራዊታ ክትስሕብ ትሕቶ ሰብ ክሓቶ ዘሎ ካበይ ካ ክትስሕብ ትብሎ ዘለካ ኢልካ እውን ክሕቶ ትኽእል እዩ። ካልኣይ እንድሕር ሰራዊት ኤርትራ ኣብ መሬት ኢትዮጵያ ሃልዩ ኮይኑ እቲ ከውፅኦ ዘለዎ ነቲ ስቴትመንት ከውፅኦ ዘሎ መንግስቲ ኢትዮጵያ እዩ። መንግስቲ ኣሜሪካ ሰራዊቱ ኤርትራ ሰራዊታ ክትስሕብ ኣለዋ ዝብል ስቴትመንት ከውፅኦ ከሎ ሓደ ንፁርነት ዘይብሉ፣ ካልኣይ ንመን ወኪሉ ዛረባሎም ብርግፅ ዘይፍለጥ ስቴትመንት እዩ። ነዚ ንምምላስ ኣብቲ ናይ ሚኒስትሪ ጉዳያት ወፃኢ ናይ ኤርትራ ኣብ ናይ ወፃኢ የማነ እንድሕር ከድኩም ኣብቲ ናቱ ትዊተር ኣካውንት ንዓኣ ክትምልስ ትኽእል ትዊት ኣውፅኢሉ ኣሎ ማዓንቲ ፅንሕ መኸንብብ ወልክቤን ኣብኣ ከይድ ኣብዚ ፅንሕ ሓንሳብ እንታይ እያ ትብል እታ ስቴትመንት ፅንሕ ሓንሳብ እንታይ እያ ትብል ኣብታ ናይ ወፃኢ የማነ ትዊት ንድሕር ከይድኩም for US and certain European countries Eritrea remains a soft political punching bag to routinely throw their unsubstantiated allegations as in today's statement on anniversary of Pretoria Agreement. This stems partially from diplomatic inertia but also constitutes willful smear campaign ኢሉ መሊስላ ማለት እዩ። ነታ መንግስቲ ኣሜሪካ ደወፃ ስቴትመንት ስፔሲፊካሊ መንግስቲ ኤርትራ መግለጽ ማለት ሕፅር ዝበለት ምላሽ ይብላ ኣሎ ማለት እዩ። እንታይ ንምባል እዩ ኣሜሪካ ይኹና ገለገለ ኤውሮፓን ሃገራት ንኤርትራ ከምዚ ሶፍት ሓንቲ ፖለቲካዊ ቦክስ ተሃርማ ገይሮም ወሲዶም ኣለዉ። በቲ ናይ ሎሚ ዝረኣናዮ ንኣብነት ሓደ ዘይተጨበጠ ኣሌጌሽን ኣቓነ ምቕራቡ ንዑ እዩ ዘርኢ ኢሉ እዚ ከዓ ካብ ምንታይ ኢሉ ምንጭ ኢልዋ ሓደ ካብቲ ፖለቲካል ኢነርሽያ ከምኡ ድማ ውልፍል ዝኾነ እስካ ምፅላም ናይ ፀለመ ነገራት ከም ዘሎን እቲ ፖለቲካዊ ውድቀቶ እውን ዘርድእ ምዃኑ መንግስቲ ኤርትራ ገሊፁሉ ዘሎ ሓፃርያታ ትዊት ግን ነታ ናቶም ስቴትመንት ስፔሲፊካሊ ኣብቲ ናቱ ትዊት as in today's statement on anniversary of Pretoria Agreement ኢሉ ይብል ኣሎ። መንግስቲ ኣሜሪካ ነዚያ መግለፂ እዚኣ ክሪኣ እዩ ሞስት ፕሮባብሊ። ስለዚ ሓፈሻዊ ብዛዕባ ስምምዕ ፕሪቶሪያ ዓመት ምግባሩ ብዙሕ መግለፂታት መውፅኡ ተዋቃዕ እዩ ዘሎ። ዓዶይ እቲ ገዛ ክንከፍት ከለና ናይ ኦድዮታት ነስምዕ ነርና ሓንቲ ካብቲ ደስ መዓልያ ከዓ እታ ህወሓት ኣውፅኦማ ዘሎ መግለፂ እያ ነራ ማለት እዩ። እታ ናይ ህወሓት መግለፂ እውን ዳርጋ ተመሳሳሊ እውን ክትብላ ትኽእል ኢኻ ምስታ ናይ ኣሜሪካ። ኣብኡ ከዓ እንታይ እዮም ዝብሉ እቲ ስምምዕነት ፕሪቶሪያ መሊኡ ከምዘይተገብረ መንግስቲ ኢትዮጵያ ብፍላይ ኣብቲ መሬት ምምላስን ተመዛቢሎም ዘለዉ ወገናት ናብ ቦታኦም ናይ ምምላስ ምድንጓዩ ከም ዕንቅፋት ገይሮም እዮም ዘቕርብዎ ኣብቲ ናይ ህወሓት ወፂኣ ዘላ መግለፂ ማለት እዩ። ምናልባሽ ሙሴ ላ ድሕሪ ክሰደልካ እንድሕር ደሊኻ ደጊምካ ተስማዕ ትኽእል ኢኻ። ብዙሕ ነጥብታት እዮም ዝተናቕፉ ግን ኣብቲ መወዳእታ ኮንክሉዥን ገብሩ ከለዉ ህወሓት ሕጂ እውን ነቲ ስምምዕ ፕሪቶሪያ ንምትግባር
قربነት كم ዘለዎም ድሌት ከም ዘለዎም መፅዋዕታ ንህዝቢ ትግራይ ንህዝቢ ኢትዮጵያ ንህዝቢ ኤርትራ ዲያስፖራ ዘሎ ተጋሩ ናብ ብዙሕ እዮም ዘቕርቡ ማለት እዩ ተሓታትነት ዝብልዎ ነጥብታት ኣሎ ተሓታትነት ካብ ብዙሕ ወያነ ትፈትዋንያ ምክንያቱ ምሕታት እንድሕር መፅያ ንሳውን ክትሕተት ምዃና ስለ ትፈልጥ ብዙሕ ታይማ ከብሩ ኣይደልን እዚ ብዛዕባ እቲ ናይ ዓመታዊ ማለት ዓመት one year anniversary ናይ ፕሪቶሪያ ዝወፀ ስምምዕ እዩ ካብዚ ኮምፕሊትሊ ወፃኢ ወላ ሓንቲ ዝኾነ ነገር ዘይገበረ መንግስቲ ኢትዮጵያ እዩ መንግስቲ ኢትዮጵያ ብዙሕ ብዛዕባ ዝታት መግለፂ ይውሳን ዋላ ነቲ ስቴትመንት ናይ መንግስቲ ኣሜሪካ ዝድግፍ ድዩ ድኹንን ድዩ ዝኾነ ነገር ደውፀ የለን እቲ ሓጂ ኣነ ከም ፈቲሸ ክሳብ ዝሓጂ እዋን ተኸታተልኳ ማለት እዩ ምናልባሽ ናቶም ቀዳማይ ሚኒስተር ንማማ ኣፍሪካ መርሐዩ ሎማዓንቲ ብቐጥታ ከእዳ ወደ መንዳት ብል ካልእ ተፋል ኣውጪ ነይሩ እሳውን ዓንቶ እናስምዒና ነርና እሳው ከዓ ከምቲ ንፈልጦ እዩ እቲ ዕላት ሸንኮለል ነይሩ ሎማዓንቲ ምናልባሽ ፍልይ ዝበለ ብዛዕባ መካኒክ ብዛዕባ እንታይ ኤኣይ ኣርቲፊሻል ኢንተሊጀንስ ደርሆ ብዛዕባ ካልእ እንታይ ዝበልና ዶክተር ኩሉ ተራኺፍ ኣይዶኖ እንታይ ከም ዝዛረብ ኳነ ይፈለጥኩ ነይረ ምስ ኣሃብ ኖ ኣይድያ ይምህር ዲ ነይሩ ይምዕድ ዲ ነይሩ የተሓሳስብ ዲ ነይሩ ንኢትዮጵያ የገድሳይዱ ዲ ዝዛረብ ነይሩ ወይ ኣነ ከምኡ እየ ዝሰርሕ ንምባድ ይዛረቦ ነይሩ ወላ ሓንቲ ዝርድኦ ሰብ የለን ወናቶም ኣብኡ ኮፍ ኢሎም ዝነበሩ ልክዕ ከምዚ ክላስ ፈሲትካ ትምህሮም ዘለካ መውልዒ ህፃናት እዮም ዝመስሉ ዓይኑ ዓይኑ ክትምዱ ንሱ ከዓ ክንደይ ሰዓትን ፈርቃንዲ ገለ ዝኸውን በይኑ ተዛሪቡ በይኑ ፈላጥ መሲሉ ወፂ ማለት እዩ ከይተሓትኑ ክዲልዎም ከዓ ድሓትት ኢዱ ይጣቢሉ ድሓትት ካብቶም ተምሃሮ ካይነበሩ እቲ ፖለቲካ ናይ ኢትዮጵያ ናብ ከምዚ ይወዲቑ ዘሎ ማለት ናይ መውልዒ ህፃናት ፖለቲካ እዩ ሓደ ይምድር ንሱ ይምህሮም እቶም ከዓ ተምሃሮ ማለት ከም እንዳልካ ዝቕፅል ዘሎ እቲ ናይ ውሽጢ ክልላ እቲ ኢትዮጵያ ግን ከምኡ ይኮነ ዘሎ እቲ ኢትዮጵያ ከዓ ሕንፍሽፍሽ ዋላ መብዛሕትኦም ኢትዮጵያን ዋላ ብቲ ሶሻል ሚድያ ተሪኢኹም እቲ ዘረቡ ናቱ ገሪምዎም ብዛዕባ እቲ ዘሎ ዝዛረብ ዘሎ እንታይ ድተሓሓዘሉ ወላ ሓንቲ ክርዶሙን ኣይከኣለን እሶም ብዙሕ ነገራት እዩ ዘሎ ንዖም ደሻቕሎ ንሱ ከዓ ደሻቕሎ ዘሎ ብዛዕባ ኣርቲፊሻል ኢንተሊጀንስ ሕጂ እቶም ኢትዮጵያን ከዓ ንሕና ሂማን ኢንተሊጀንስ ዘይረኸብናስ ናብ ኣርቲፊሻል ኢንተሊጀንስ ናይ ምባል እዩ ዘሎ ሕጂ ኩነታ ኢትዮጵያንስ ንሕና ዘድልየና ዘሎ ኣርቲፊሻል ኢንተሊጀንስ ዘይኮነስ ሂማን ኢንተሊጀንስ እዩ ምክንያቱ እቶም መራሕቲ ናቱ ሂማን ኢንተሊጀንስ ከማል ከይሓዙ ሕጂ ብዛዕባ ኣርቲፊሻል ኢንተሊጀንስ ክዛርቡ ጦቕ ኣቢሎሞ ማለት እዩ ኣብቲ ናይ ክልል ኣምሓራ መብዛሕትኡ ወዲ ፈንቅል ተናኺፉ ወይ ገለገለተን ነጥብታት ድንክፈን ንኽእል ማለት ከም መተወሳኽታ ከተቕርቦ ትኽእል ኣብ ታሕቲ ጊዜ ስለ ዘሎ ኮፍ ኢሉ ይመሃር ስለ ዘሎ ተባሃሊ እንታይ ዝበለና ንጭፍጭፍ ኣለና ንቕጥቅጥ ኣለና ገለመለ ይኳይድና ነይሩ ግን በቲ ዝወፅእ ዘሎ ሓበሬታ ግን እቲ ውግእ ማለት ኣብዚ ዓንቶይ ወዲ ፈንቅል ንጉስ እንታይ ዝብላ ነይሩ ንፋስ መውጫ ዝበሃል ኣብ ከባቢ ጎንደር ከቢድ ዝኾነ ውግእ ዝግበር ዘሎ ኣብ ጋይንት ዝበሃል ከባቢ ኣብኡ እውን ከቢድ ውግእ ዘሎ እቲ ሰራዊት ናይ ፌደራል ነቶም መንእሰያት ፀፅዒኑ ኣብ ምውሳድ እዩ ዘሎ ማለት ምስ ማኑ ትዳናቁ ፅኦም ዝበሃሉ እንዳተኣስሩ ገሊኦም ዝወትውግእ ግን ፅዕፅዕ ውግእ እዩ ዘሎ በታ ናይ ወዲ ፈንቅሉን ተንኪፍዋ ነበረ እቲ ናይ ፋኖ ከዓ ብሰለስተ ብራጊድ ቆይሙ ዝወፀ ቆይሙሎ ዝበሎ እቲ ሓደ ባንዴራዊ ዲ ገለ ዝበሃል ኣሎ መራሒ እቲ ካልኣይ እንታይ እዮም ዝብልዎ ኣርበኛ ብርሃኑ ነጋ እዮም ዝብልዎ እቲ ሓደ ሻለቃ አንተነህ እዮም ዝብልዎ ደረስ ከምኡ ከዓ ሻምበል ገብሩ ልዩነህ ዝበሃሉ ካብቶም ላዕለዎት መራሕቲ ኮይኖም ዘሎ ማለት እዮም ሰት ዋዳድባ ናይ ፋኖ እውን ተቐይሩ ዳርጋ ብተማእዘነ ዓይነት ኣገባብ ቆይሙ ትውግእ የካይዶ ኣሎ ሰት ውግእ ከም ዝንብሎ ዘሎ ክልል ኣምሓራ ፅዕፅዕ እዩ ዘሎ ማለት እዩ ምናልባሽ ኣሜሪካ ካብዚ ሻቆሎትን ክትከውን ትኽእል እቲ ዓንቲ ወይ ነመሳይ ዘቀረብናያ ኤምባሲ ናይ ኣሜሪካ ምስ ብርሃኑ ጁላ ተዘራረቦ እውን እቲ ፀጥታዊ ኩነታት ናይቲ ሃገር ብኣዝዩ ደሰክፍ ኩነት ናብ ቆልቆለ ከይዱ ስለ ዘሎ እዩ ሳልሳይ ኣይ ቲንክ ጌታቸው ረዳ ዓንቲ ወይ ላይፍ ነይሩ ምስቶም ዞባ ማእከል ዝበሃል ኣሎ ትግራይ ምስቶም ምስቲ ህዝቢ ዝርርብ ገይሩ ነይሩ
عنتو كنسمع حسيبنا نيرنا عدل سلازي راه من باش تحري نحرقنا انت كم زبالي فلتكون قنا وزي في زارب دعوات تسمع بريتوريا اكدا سنتو قال قال زبل بزح تزاري بلو اي ثينك بتي زقني امونغو جزاو منقستن ات هو حتى موتت سلازقني تزبون شغلتهم كله سلازقن اي ثينك جزاو منقستي اب تنزوات بحلا ووردات بحلا ناخذ نتهزبي كوس كوغبر لجميرو مالا مالتي سو بتازوا معكل دولوا نا جميرو مالو مالتي عم زقتل نابتن كالو زواتات كخوديا مالتي دحر 10 معلتي شعوق نراخبينا هو حيت እንደገና ናይ ናይ ጉባኤ ክግበር እያ ማለት እዩ ተበፂላቶ ዘላቶ ኮይኑ ማለት ክግበር ይክግበር ስኹም ደና ማለት እዩ ሶ እዛ ሓፈሻዊ ምዕባለታት ናይ ኢትዮጵያ ከባቢና ገለመለ እዩ